ዝኸበርኩም ሰማዕትና፣ ሕጂ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኤርትራውያን ነበርቲ ሽወደን ገንዘባዊ ወፈያታትን ሕድገት ክፍሊት ክራይን ገይሮም። ኣብ ንኡስ ዞባታት ደቀምሓረን ጸሮናን ሓገዝ ንጽጉማት ይቕጽል ኣሎ። መጠን ናይ ወጻኢ ንግዲ ቻይና ብኣስታት 5 ሚእታዊት ኣንቆልቂሉ። ኣብ ማእከላይ ሸነኽ ማሊ ብዝተኻየደ መጥቃዕቲ ብውሕዱ 30 ሰባት ተቐቲሎም። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ኤርትራውያን ነበርቲ ሽወደን ማዕከን መኸተ ኮቪድ-19 ንምስሳን ዝጀመርዎ ወፈያታት ብምቕጻል፣ ኣብ ዝሓለፈ ቅነ ልዕሊ 75,000 ክሮነር ከወፍዩ እንከለዉ፣ ኣብ ውሽጢ ሃገር ኣባይቲ ዘለዎም ድማ ንወገናቶም ሕድገት ክፍሊት ክራይ ገይሮም። ኤምባሲ ኤርትራ ኣብ ሃገራት ስካንዲኔቭያ ናብ ኤሪና ብዝለኣኾ ዜናዊ ጸብጻብ፣ ቤተ ክርስቲያን ቅድስቲ ስላሴ ዮቶቦሪ 30,000፣ ወንጌላዊት ሉተራዊት ቤተልሔም ቤተ ክርስቲያን ስቶክሆልም 10,000፣ ማሕበር ኪዳነ ምህረት ስቶክሆልም 13,400፣ ነበርቲ ከተማ ኖርበሪ 10,900፣ ወይዘሮ ኤልሳ መሓረዝጊ ብስም በዓል ቤታ ነፍስሄር ከሰተ ሃብተማርያም 5,000፣ ማሕበር ምትሕግጋዝ ኤርትራውያን ነበርቲ ደቡብ ሽወደን 1,600፣ ተቐማጦ ሮበርትስፎሽን ኦኔስትን ድማ 4,200 ክሮነር ለጊሶም። ብዘይካዚ ነባሪ ስቶክሆልም ኣብ ሰምበል ብእንዳ ቦንድ ኣብ ዝፍለጥ ከባቢ ኣብ ዝርከብ ቤቱ ንዝተኻረየት ስድራ ካብ ወርሒ ጥሪ ክሳብ ወርሒ ታሕሳስ 2020 ናይ ሓደ ዓመት፣ ስድራ ቤት ነፍስሄር ፍስሃየ ሰሎሞን ኣብ ሽማ ንጉስ ላዕላይ ኣብ ዝርከብ ገዛኣ ንዝነብሩ ተኻረይቲ ናይ ሽዱሽተ ወርሒ፣ ሃንሱ ትኩ ኣብ ሰምበል እንዳ ቦንድ ንሓንቲ ስድራ ናይ ሰለስተ ወርሒ፣ ኣቶ ፍስሃየ ሃብተ ጊዮርጊስ ምስ በዓልቲ ቤቱ ወይዘሮ ሓረገወይን ክፍሉ ኣብ ቁሸትን ማይ ተመናይን ንኣርባዕተ ተኻረይቲ ናይ ሰለስተ ወርሒ ሕድገት ክራይ ገይሮም። ብተመሳሳሊ ኤርትራውያን ነበርቲ እስራኤል ኣብ ርእሲ እቲ ኣቐዲሞም ንመኸተ ኮሮና ብቕጽበት ዘወፈይዎ 1,273,000 ሸከል፣ 173,000 ሸከል ከም ዝወሰኹ፣ ብደረጃ ማሕበረ ኮም ድማ 200,000 ሸከል ከም እተዋጽአ ካብቲ ቦታ ዝበጽሓና ሓበሬታ ኣፍሊጡ። ከም ኣካል ናይዚ ነባሪ ሪሾን እስራኤል ዝኾነ ኣቶ ጸጋይ ተስፋዝጊ፣ ኣብ ከተማ ሰገነይቲ ኣብ ዝርከብ ዋንነቱ ዝኾነ ገዛውቲ ንዝነብሩ ክልተ ተኻረይቲ፣ ካብ ሰነ ክሳብ መስከረም 2020 ንኣርባዕተ ወርሒ ካብ ክራይ ናጻ ኢልዎም። ኣብ ንኡስ ዞባታት ደቀምሓረን ጸሮናን ንጽጉማትን ስንኩላንን ወገናት ናይ እኽልን ገንዘብን ደገፍ ከምኡውን ሕድገት ክራይ ኣባይቲ ተገይሩ። ኣብ ምምሕዳር ከባቢ ጉራዕ ንኡስ ዞባ ደቀምሓረ ነበርቲ ብዘዋጽእዎ ልዕሊ 82,000 ናቕፋ እኽሊ ተገዚኡ ንዝተጸንዓ ስድራ ቤታት ተዓዲሉ። ኣብ ምምሕዳር ከባቢ ኣምሁር ድማ ኣቶ ዘርኣይ ወልደሚካኤል ንኽልተ ተኻረይቲ ናይ ሓሙሽተ ወርሒ፣ ስድራ ቤት ስዉእ ረዘነ መንግስተኣብ ንኽልተ ተኻረይቲ ናይ ኣርባዕተ ወርሒ፣ ሓደ ዜጋ ድማ ንኽልተ ተኻረይቲ ናይ ክልተ ወርሒ፣ ኣብ ምምሕዳር ከባቢ ማይ ወርቂ ኣቶ ተስፊት ብስራት ንሸውዓተ ስድራ ቤታት ናይ ክልተ ወርሒ፣ ወይዘሮ ብርኽቲ ገብረኣብ ንሰለስተ ተኻረይቲ ናይ ሰለስተ ወርሒ፣ ኣብ ምምሕዳር ከባቢ መጻሉ ኣቶ ሃይሉ ወልደሚካኤል ንሽዱሽተ ተኻረይቲ ናይ ክልተ ወርሒ፣ ኣብ ምምሕዳር ከባቢ ማይ ዕዳጋ ድማ ሓደ ዜጋ ንሸውዓተ ተኻረይቲ ናይ ክልተ ወርሒ ሕድገት ክራይ ገዛ ገይሮም። ኣብ ንኡስ ዞባ ጸሮና ድማ ሃገራዊ ማሕበር ሓርበኛታት ስንኩላን ኲናት እኽልን ሃለኽቲ መግብን ከምኡውን ገንዘባዊ ደገፍ ንኣባላቱ ኣመቓሪሑ። ነባሪ ሓውሲ ጸሮና ኣቶ መሓመድ ኢብራሂም ኑሜር ድማ ንቤት ቁርሲ ዘገልግል ትካሉ ንዝተኻረየ ለበዳ ኮሮና ቫይረስ ካብ ሃገርና ክሳብ ዝጠፍእ ካብ ክራይ ናጻ ኢልዎ ኣሎ። ነበርቲ 27 ዓድታት ንኡስ ዞባ ድባርዋን ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን ማይ ኩዖታት ናይ ምፍዋስን ማይን ሓመድን ናይ ምዕቃብን ወፈራታት የሰላስሉ ኣለዉ። እቲ ኣብ ማይ ኩዖታት ዲጋ ምስላም ዝዕመም ዘሎ ስራሕ መሬት ብምርጋእ ነታ ዲጋ ካብ ድበት ንምክልኻል ዝዓለመ ምዃኑ ክኢላ ልምዓት መስኖ ኣብቲ ንኡስ ዞባ ኢንጂነር ኣደም ዓብደልዋስዕ ገሊጹ። በቲ ካልኣይ ሰሙኑ ሒዙ ዘሎ ወፈራ ዛጊት 100 ሄክታር ዝሽፍን ከትርታት፣ 2,000 ሜትሮ ዛላታትን ሓንቲ ራህያን ከም ተሰርሐን ከም ተጸገነን ኢንጂነር ኣደም ብተወሳኺ ገሊጹ። ነበርቲ ኣብ ዝሃብዎ ርእይቶ፣ ዘሰላስልዎ ዘለዉ ዕማም ኣብ ምዕቃብ ማይን ሓመድን ዘለዎ ረብሓ ብግቡእ ተገንዚቦም ብልዑል ፍናን ይሰርሑ ከም ዘለዉ ጠቒሶም፣ ንዝበለጸ ውጽኢት ናይ ማሽነርን ጋብዮንን ደገፍ ክግበረሎም ተላብዮም። ናብ ዜናታት ወጻኢ ክንሰግር። መጠን ናይ ወጻኢ ንግዲ ቻይና ውሽጢ ሓሙሽተ ኣዋርሕ ናይ 2020 ምስ ተመሳሳሊ ኣዋርሕ ናይ 2019 ክነጻጸር እንከሎ ብኣስታት 5 ሚእታዊት ኣንቆልቂሉ። ብመሰረት ጸብጻባት ሃገር መጠን ሰደድ ብ4.7 ሚእታዊት፣ መጠን እታው ከኣ ብ5.2 ሚእታዊት ከም ዝነከየ ተፈሊጡ ኣሎ። ለበዳ ኮሮና ቫይረስን ንምግትኡ ዝተኣታተወ እገዳታትን ቀንዲ ጠንቂ ናይቲ ንግዳዊ ምንቁልቋል ምዃኑ ኣብቲ ጸብጻብ ተጠቒሱ። ዓመታዊ ብገምጋም ብ6.5 ሚእታዊት ክዓቢ ዝጸንሐ ቁጠባ ቻይና፣ ኣብዚ ዓመት እዚ ብሰንኪ ኮሮና ቫይረስ ናብ ኣስታት 6 ሚእታዊት ክወርድ ከም ዝኽእል ክኢላታት ይእምቱ። ለበዳ ኮሮና ቫይረስ ኣብ ዓለም ድሕሪ ካልኣይ ውግእ ዓለም ተራእዩ ዘይፈልጥ ቁጠባዊ ዝሕታለ ከስዕብ ከም ዝኽእል እዩ ዝግለጽ ዘሎ። መንነቶም ዘይተፈልጠ ዕጡቓት ኣብ ማእከላይ ሸነኽ ማሊ ብዘካየድዎ መጥቃዕቲ ብውሕዱ 30 ሰባት ከም ዝተቐትሉ ማዕከናት ዜና ንመግለጺ ሰብ መዚ እታ ሃገር ብምጥቃስ ኣቃሊሐን። በቲ መጥቃዕቲ ቀቢላ ፉላኒ ዝነብሩላ ሓንቲ ዓዲ ከም ዝተቓጸለት ዝሕብሩ ናይ ቀረባ ተዓዘብቲ፣ እቲ ፍጻሜ ምስ ቀቢላዊ ምትፍናን ምትሕሓዝ ከይሃለዎ ከም ዘይተርፍ ይእምቱ። መንግስቲ ማሊ ፈጸምቱ ንምንዳይ ጽዑቕ መርመራ ክካየድ ብምእዛዝ፣ ኣንጻር ሽበራውያን ዕጡቓት ዝካየድ ወተሃደራዊ ስርሒታት ብዝሓየለ መልክዑ ከም ዝቕጽል ገሊጹ። ቀቢላዊ ምትፍናን ነቲ ኣብ ምዕራብ ኣፍሪቃዊት ሃገር ማሊ ተፈጢሩ ዘሎ ወተሃደራውን ጸጥታውን ቅልውላው መመሊሱ የጋድዶ ከም ዘሎ ጸብጻባት ይሕብሩ። ብሰንኪ ምንቅስቓስ ዝተፈላለዩ ዕጡቓት ዞባ ሳሕል ብሓፈሻ፣ ማሊ፣ ቡርኪና ፋሶ፣ ኒጀርን ጫድን ድማ ብፍላይ ኣብ ዓውደ ውግእ ተቐይሩ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ምግላጾም ይፍለጥ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኤርትራውያን ነበርቲ ሽወደን ገንዘባዊ ወፈያታትን ሕድገት ክፍሊት ክራይን ገይሮም። ኣብ ንኡስ ዞባታት ደቀምሓረን ጸሮናን ሓገዝ ንጽጉማት ይቕጽል ኣሎ። መጠን ናይ ወጻኢ ንግዲ ቻይና ብኣስታት 5 ሚእታዊት ኣንቆልቂሉ። ኣብ ማእከላይ ሸነኽ ማሊ ብዝተኻየደ መጥቃዕቲ ብውሕዱ 30 ሰባት ተቐቲሎም። ዜና ኣብዚ ይፍጸም።